ሕጂ ሓደ መዓልቲ መቸም ባህሊ ሓፋሽ ውድባት ኣብዚ ሆላንድ ዝኣተኹሉ ማለት ናይ ሎም 30 ዓመት ዝዕለካ ዘለኹ ሕጂ። ሕጂ ኣምስተርዳም ማሕበረኮም ነይሩ። ሕጂ ሓድሽ ስለ ዝነበርኩ መንእሰየ ካብ ሱዳን ዝኣተናሉ ቢራ ኣብ ሱዳን ብዙሕ ስለ ዘይርከብ በቃ ተሰተኹ ብዙሕ። ዋ፣ ዝጋሻ ወዲ ክንደይ ሰቲ ኢኸ ይብሉኒ። ካብታ ማሕበረኮም ውፅእ ኢለስ ሄኒከል ዝፀሓፎ ኣንጎሎ ባር ሪአስ ኣብኣ ክዓግብ ኣለን ሰለስተ ኣርባዕተ ጨልጊመ ክመፅእ ኣብቲ ኢለ ኣይጠፋእኒ ካብዚኣ ናብዚኣ ኣይጠፋእኒ ኢለ ሓድሽ እየ። ምሉቕ ኢለ ከምዛ ሸን ወፂአ ኣብታ ባር እቱ ክብል ኮፍ ክብል ኣብቲ ባላይ ጎንበር ዝበሃል ለካ ኮፍ ክብልን ፃዕዳ ሰበይቲ መንእሰይ ምስ ሰብኣያ ነይራስ ኮደደ እናበለት መፂአት ሃይ ትብለኒ ኣላ። ዋ፣ የንእሳ እዚኣ ክታይ ደልያ መፂኣታ። ኣነ ኸዓ ቋንቋ ይክእል ገለ ይክእል ተሓፀ ማጨለት የሽዑ። ዋ፣ ሃይ ከኣ ከምታ ዝበለታ። Where you come from? ትብለኒ ኣላ። እንታይ መዓት እዩ እታ እዚ? ዋላ እቲ እንግሊሽ ካብ ኢሉ፣ Where you come from? ካበይ መፂኻ ማለት ድያ? እስቲ ኣፍሪቃ። ኣብኡ ከሎ ክትከደለ እየ ድልያ ዘለኹ። I like እስቲ ኣፍሪቃ ትብለኒ ኣላ። Thank you። ዋ፣ መፂኣስ ሓፊራ ድያ? ነዛ ኢዳ ኣብዚ መኮይ ስቕል ኣቢላትስ ኣነ ኸዓ ወይለ፣ እንታይ ዕሩይ መዓልቲ እዩ እታ እዚ። እታ ሰበይቲ በቃ ነብሰይ ከምዚ ክንትትትት ኢሉኒ፣ ሓቂ ስኽፍክፍ ኢሉኒ። ሕጂ can you go with me ገለ ዓይነት ክኸውን ዘለዎ ዝብል በዚ ናይዛ ዓዲ ቋንቋ ሆላንዲ ዝኸውን ትብሎ ትኽእል ብእንግሊሽ እዩ። ኔዘርላንድ ዝኽእል ኣይመሰላ፣ ሓቂ ኣይክእል፣ ሽዑ ከዓ መጀመርያ ምሳይ ክትከይድ። ሕጂ እተን ቁሩብ ኣርባዕተ ክፍሊ ዝበጻሕክወን Where do you live ይብላ ኣለኹስ፣ here ትብለና ከምዚ ገይራ። እዛ ውፅእ ኢልካ ኣብዛ ኣፍ ደገ ስካላ ስካላ ዘይብካ ንላዕሊ። ወይሎ፣ ብነብሱ እንዲ ስላሴ ጣጢሖምለይ እዚ ደኣ ኢለ ንኺድ። እቲ ከም ጻዕዳ ሽጉርቲ ድዩ ሰብኣይ ከተበልክዋስ፣ no problem። ቅዱስ ቃል። ጎበዝ ኢኻ፣ ሽዑ ተመጺኻ ምስ ደሪበ ዶ ክድኩሮም ኮይነ ኢለ ተታሒዝና ዲብ እመነኒ ወዲ ሓወቦይ። እንታይ እዋናት ዶቢ ዓራት ሰለል ዝብል ጸኒሑ። ነዚ ክዳና ቅልጥ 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 ኣይብላቶ። እዚ ብሕልፊ እዚ ናይ ብታንታ ኮይኑ ዝመዓኮራ እንቋቑሖ ክመስል ሓዳስ ሓፍተ። እንታይ ዝበለ ዕሩይ ምሽ ጻዕዳ መጀመርያ ዓመት ዓመት ከድግም ከም ዘሸዊት ዕፉን። በሊ ጠጣራጢራ ሓቂ ሓሽ ናብታ ኣብ ደገ ክዳና ይኾኒ። ናይ ስሉጥ ኢኻ ትገብር። ፖዚሽን ገለ ኣይተማርጽን ኢኻ። ናብኡ ገጽ ክጠምት ኢለ ነዛ ሰበይቲ ቃው ቃው ፉፍ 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 ሰብኣይስ ደሓና ይኹን ህርግ ኣይብለና። ወጣ ኣይተኸደብ ዝተፈራረዲ ሽዑ። ጠጣው። ጎ ተበልኳስ፣ no problem፣ ሃይ፣ we'll see, we'll see, we'll see። ትርኢ ጥራይ ደሊትና። ይረአ ከም ድላይ ምርኣይ ደኣ ኢልካ ፉፍ ፉፍ። ሸጥ ኣቢለ ክወፅእ ከለኹ፣ ክዳነይ ዓጢቐ ሰንቢደ እየ፣ ስረይ ዓጢቐ ክወፅእ ከለኹ፣ ንሱስ voor mij ook ኢሉኒ። በዛ ዓዲ ዝተላይ ንዓይ ማለት እዩ። ትፈ ኢለሉ እዛ ገፁ ሽዑ፣ ኻነ ኣይስምዓካ ይኹን፣ እንታይ እዩ ዝዘረብ ኢለሉ። ከምዚኣ ኢለ ሓደ መዓልቲ፣ ከም ኣብ ህይወትካ ዘጋጠመካ ምሽ ኣሎ? መሸሽ፣ ከም ኣለኽ ዓይነየ፣ ከም መልክዕሲ ንነብሪ ዝመስል ሰብ ኣሎ፣ ንኸልቢ ዝመስል ሰብ ኣሎ። ኣለካ ምሽ ጥምት ተብሎ ከላ ዘመሳስል ኣሎ ሰብ። ደቂ ሰባት ሲ የመሳስሉ እዮም። ሕጂ ሰበይቲ እያ ኣብ እንዳ ስጋ ከይዳስ መብዛሕትኡ ሰብ ስጋ ከልቢ ዘለኩም እዩ ዝብል ኣሎ። እዚ ስእሊ ቆርፅ እቲ በዓል ስጋ ሓደርኩም? ከመይ ሓደርክን? ስጋ ናይ ድሙ ዘለክን? ዋ፣ ስጋ ናይ ድሙ ይብሉ ድዮም? ቁልሕ ተበላ፣ እታ ሰበይቲ ንባዕላ ድሙ ትመስል። ኣብዚ ኮንክ ዲኺ ትበልዕዮ? ዕሽክዮ ትከዲ ኢሎ። ከራግብ። እታ ደርሆ ጥራም እዚኣ። ክልተ ደርሆ፣ ደርሆ ሕጂ መብዛሕትአን ሓደ ዓይነት እየን መስላ። ከም ዛግራ ዓይነት፣ ከምዚ ጽቡቓት እዚአን። እዋ። ከምዚኣ ክልተ ደርሆ ሒዙ፣ ከምዛ ገይረ እየን ዘለኹ፣ ዕዳጋ ወሪዱ። ሸጠን። ንቡን ንጨው በርበረ ጠፊኡ ካደ ዕዳጋ፣ እዋ። ከምዚኣ ዘርጊሕዎ ከሎ ክልተ ኣሕዋት መጹ። ሕጂ ምን ደርሆ ደኣ ክንደይ ጽቡቕ፣ ክንደይ ኢልካ እያ? በሉ፣ ወዲ። ደሓወቦይ፣ እዚኣ ኤድስ ኣለዋ 50 ቅርሺ እያ። እዚኣ ኸኣ ጥዕይቲ እያ 100 ቅርሺ። ዋዕ! ኢሉ እንዳሓሰበ ከሎ፣ ዋዕ! ኣታ እዛ ጥዕይቲ ግዛእ ብሎ እቲ ሓዉ። ነነ። እዛ ኤድስ ዘለዋ ሃበኒ 50 ቅርሺ ኢሉ። ኣታ ጥዑይ ዲኻ ሕሙም? ይሄ ተኸው። እዚኣ እኮ ኤድስ ኣለዋ ዝብለካ ዘሎ። ኣንታ ወለዋ። እንተኾነ ግን ክበልዓ እየ እምበር ክገብራ ድየ? ሱዳን ካልኣይ ዓድና እዩ። ብዙሕ ዓመት ገይረ ኣብኡ። ሓደ መዓልቲ ካብ መዓልታት ሓንቲ መዓልቲ ገዛ ጠፊኣትንስ፣ እታ ሓንቲ ገዛ ዝፈልጣ ጎረቤት ስለ ዝኾነት፣ ጨረቕረቕ ማይ ሰሚዐስ፣ ኣብዚኣ ክሓትት ኢለ ሰብ ስኢነ፣ ኣብቲ ትምህርቲ ዝኸይድ፣ ስራሕ ዝኸይድ፣ ጽውጽው ስለ ዝበለ፣ እትው ኢለ፣ እቲ ካንሸሎስ ክፍተ ብርኪ ተኸፊቱ ጸኒሕኒ። ናይ ሱዳን ሕጂ እቲ ሻወር ትገብሮ ትሕጸበሉ ክሻ ምስ ኣውረድካዮ፣ ማይ ጨረቕረቕ ይብል፣ እቲ ክሻ እዩ ዝሽፈን። ትሕጸብ ከለኻ ክሻ እንድሕር ሃልይዎ ሰብ ይሕጸብ ኣሎ ማለት እዩ። ስለ ዝኾነ፣ ኣነ ኸኣ ጨረቕረቕ ሰሚዐስ፣ እቶም ገዛ ሰብ ዶ የለን ተበልኩ ኸኣ ስቕ ወይለ፣ ነዛ ቡምባስ ረሲዖማ ከይዶም። ኢለ እታ ጓል ከኣ ሓፊራ፣ ትሕጸብ ኣላ ነብሳ ግን ሓፊራ፣ መን ይቐትል ምድሪ ኣብዚ ካንሸሎ መጺኡ ኢለ ኸኣ ኣይመለሰትለይን። ኣይ፣ ረሲዖማ ከይዶም እዚኦም ምስ ተሓጸቡ ሳብኡ ከለዉ ወጺኦም ኢለ። ኣይ፣ ክፍት ተበልኳስ፣ ጓል እንቋቑሖ ትመስል ዝረኣኳስ፣ በስመ ኣብ ወመንፈስ ቅዱስ ክብል ከሎ፣ እታ ወዲ፣ ነዘን ኣጥባታ ሒዛ ከመይ? ዋ፣ ኣንታ ሓፍትና፣ ባዕልኻ ትፈልጥ፣ ክርሙ ኢላ ኮፍ። ኦሮማይ ርእየኪ እንድየ ማለትሲ፣ ብዙሕ ዝበላ ሓንቲ ዝረኣኽዎ የብለይን፣ ግን ገዛ ጠፊኣኒ። እንዳ ተኽለ ገዛስ ክትሕብርኒ ኢለ ተበልኳስ፣ በዚ ቴላ እዛ ሓንቲ ክትረአ፣ በዚ ቴላ እዚኣ ክትረአ እያ። ነዚ ታሕተዋይ ረሲዓቶስ፣ በዚ ኣለካ። ሰበይቲ ውሽማ ለሚዳ፣ ሕጂ ሰብኣያ ምስ ጠርጠራ ክገይሽ የብላ። ገይሽ እየ ንግሆ ቁርሲ ግበርለይ ሕራእ ወይ ሸለ ውዒልካ ኢላ ንግሆ ተሲኣ ቁርሲ እንዳገበረት ከላ፣ ኣቲ ቀልጥፊ ኣውቶቡስ ከይትገድፈኒ ቀሪበ እየ። ጽንሕ ኢሉ ኸኣ፣ ኣቲ ቀልጥፍና ቲኬት ከይትሕርለይ። ቀሪበ፣ ቀሪበ። ትግዕት ነይራ ትኸውን ትኽእል እያ። ክሪ፣ እስኺ ክተትርፍኒ ኢኺ ካብ መገሻ ኢሉ ነዚ ማዕጾ ገም ኣቢሉ ከይዱ። ተመስገን፣ ከይድለ ኢላ ንሱ ትሕቲ ዓራት ሽምም፣ ትሕቲ ዓራት ኣትዩ። ከይድለ ኢላ ነቲ ውሽማ፣ ሃሎ ነብሲ፣ ወይ ጥዒምልና ኣሎ። ከመይ? ሰብኣይ ዳ ገሺ ድዩ ኣርሒቑ? ንዓ ቁርሲ ንዑ ዝገበርክዎ ኣሎ። መጻኹ። ድቕድቕ። ቁርሲ ብልዑ ዘይብልዑ ገለ እዛ ቁርሲ ኣብዛ ዓራት ከይዶም ጉንብው ሸጥ መሽጥ ኣላ ምስ ኮነ፣ ከይፈክ ዶ ይብላ። ኣይ፣ ርጉም ሸይጣን ኮይኑ እምበር፣ ንብረት ናይ ሰብኣይ ይበልጥ ተበለጦስ፣ ኣይ ሰበይተይ ኢኻ ወፂኻ። ነታ ናእዳ ርእዩ። ነታ ናእዳ፣ ዝኹሉ ካልእ ክገብር ዝግብኦ፣ ክፈትሓ፣ ዋላ ሃርባ ዝግብኦ ሲ፣ ናይ ሰብኣይ ኣይበልጥ ስለ ዝበለቶስ፣ ኣይ ሰበይተይ ኢኻ ኢልዎ። እዚ ሕጂ ናቹራል መስሓቕ፣ ወላ ሓንቲ። መሸሽ ከም ለኽ ዓይነየ፣ ከም